እታ ናይ ዮናስ ድኻ ጎጆ ብዕላል ትደምቕ ገጾም ብትክዕጣን ተጋሪዱ ካብ ሙቕ ቡና እናሰተዩ ምሸቶም የሕልፍዎ። ሜላት ኣብዛ ገዛ እዚኣ ዕላል ጥራይ ዘይኮነስ ፍቕሪ እውን ለሚዳ ኣላ። እቲ መሰረትን ዓንድን ብሓይሊ ገንዘብ ዝቆመ ሃብታም ህይወታ ከምቲ ናይ ዮናስ ድኻ ጎጆ ብፍቕሪ እንተዝድግፋ ናይ ኩሉ ግዜ ትምኒታ እዩ። ነቲ ኣብ ገዛኣ ዝሰኣነቶ ህይወት ግን ብዮናስ ተኸሓሰቶ። ገንዘብ እንተሃለዎም እኳ ሰላም የብላን። ዝኾነ ነገር ዋላ እንተጋጠመ ካብ ገዛ ዮናስ ተሪፋ ኣይትፈልጥን። ግን ክልቲኦም ገና ተምሃሮ እዮም። እቲ ገና ኣብ ንኡስ ዕድሚኦም ዘጋጠሞም ፍቕሪ ምስ ስድራ ቤት ዮናስ ቅድሚ መርዓ ስድራ ቤት ገይርዋ። ኣደ ዮናስ ነቲ እተፍልሖ ዝነበረት ቡን ቀዲሓ ምስ ወደአት ዮናስ ንሜላት ናብ ገዛ ኸፋንዋ ተስአ። ሜላት እውን ከም ልማዳ ንኣዲ እናሓውን እናተሰናበተት ደሓን ሕደሩ እናበለት ጽባሕ ዓባይ መዓልቲ እያ እትኸውን። ነቲ ውፅኢት ምስ ተቐበልናዮ ብቐጥታ ናብዛ ገዛ ኢና ክንመጽእ በለት እሞ ኣጻብዕቲ ዮናስ ሒዛ ወፀት። ወይዘሮ ኣልማዝ እውን ክሳብ ማዕጾ ኣፋንያታ ተመለሰት። ጽባሕ ውፅኢት ሃገራዊ ፈተና 12 ክፍሊ ዝወሃበሉ መዓልቲ እዩ። ክልቲኦም ነቲ ውፅኢት ንምርኣይ ሃንቀው ኢሎም ኣለዉ። ሜላት ኣብ ኣፍ ደገ ገዝኣ ምስ በጽሐት ኣእዳው ዮናስ ሒዛ ደው በለት። ግን ንምስንባስ ዝኸውን እኹል ግዜ ኣይረኸቡን። ሽዑ ንሽዑ ማዕጾ ገዝኦም ክኽፈት ምስ ረአየት ሰንቢዳ ኢዱ ለቐቐቶ። እቲ ኣብ ማዕጾ ደው ኢሉ ዝነበረ ኣቦኣ ምዃኑ ምስ ረአየት ሰላምታ እኳ ብግቡእ ከይተሰምዐ ርእሳ ኣድኒና ናብ ገዝኣ ኣተወት። ዮናስ እውን ልሳኑ ከም ዝተቖለፈ ካብ ርሑቕ ንኣቦኣ ሰላምታ ኣቕረበሎም። ኣቦኣ ግን መልሲ ክህቡ ዝደለዩ ኣይመሰሉን። ነቲ ማዕጾ ወርዊሮም ዓፀውዎ። ኣብታ ዝቕጽል መዓልቲ ውፅኢቶም ንምስማዕ ኣብ ሰዓቶም ኣብ ቤት ትምህርቲ ተረኸቡ። ዝበዝሑ ተምሃሮ ዩኒፎርም ኣይተኸደኑን። እቲ ንኽልተ ወርሒ እግሪ ተምሃራይ ዘይረገጾ ቤት ትምህርቶም ብጨና ሳዕርን ዕንበባን ምዒዙ ነበረ። ውፅኢት ክቕበሉ ምስ ጀመሩ ክልተ ዓይነት ስምዒት ነቲ ቤት ትምህርቲ ኣዕለቕለቖ። እቲ ፍርቂ እቲ ናይ ውፅኢት ወረቐት ኣብ ኣፍ ልቡ ለጢፉ ብሓጎስ ይዘልል። እቲ ፍርቂ ድማ ገጾም ብኣእዳዎም ሸፊኖም የእውዩ ነበሩ። ሜላትን ዮናስን ውሽጦም ተረበሸ። ስም ዮናስ ክጽዋዕ እንከሎ ቀልጢፉ ናብ መምህሩ ኸይዱ ነቲ ወረቐት ተቐበለ። ሜላት ኣብ ወንበራ ኮይና ነቲ ዝበርሀ ገጽ ዮናስ ኣብ ማዕድያ ምስ ረአየቶ ንሳ እውን ብፍሽኽታ ተቐበለቶ። ግን ድማ ምድንጓይ ውፅኢት ሜላት ካልእ ጭንቀት ኮና። ኣካባቢ መወዳእታ ስም ሜላት ተጸውዐ። ሜላት ናብ መምህራ ክትኸይድ እንከላ ዮናስ ካብ መቕመጢኡ ተሲኡ ደው በለ። ሜላት ነቲ ወረቐት ርእያ ናብ ዮናስ ገጽ ዞረት። ዮናስ ኣዒንታ ጠመተ። እንተኾነ ግን ገጽ ሜላት ስምዒት ኣልቦ ኾነ። ክሳብ ጥቑኡ ትመጽእ ክጽብእ ኣይከኣለን። ኣብ ማእኸል መንገዲ ክፍሊ ተቐቢልዋ ነቲ ወረቐት ጠመቶ። ሜላት ዕድለኛ ኣይነበረትን። ኣዒንቲ ዮናስ ንብዓት ቋጸራ። ሜላት ግን መንከቡ እናሓኸኸት የንየ ኣይትሕዘን። ብኣንጻሩ ክልተና ናብ ዝተፈላለየ ዩኒቨርሲቲ ካብ እንኸይድ ኣነ ኣብዚ እንተተጸበይኹ ይሕይሽ። ንኣዴኻ እውን ንስኻ ምሕላፍካ ጽቡቕ እዩ በለቶ። እንተኾነ ግን ከምቲ ሜላት ዝሓሰበቶ ኣይኮነን። ፍቕሪ ዮናስን ሜላትን ፈተና ከጋጥሞ ዝጀመረ ንትምህርቲ ካብ ዝተፈላለዩ መዓልቲ ጀሚሩ እዩ። ዮናስን ሜላትን ብኣካል እንተተረሓሓቑ እኳ መንፈሶም ተኣሳሲሩ እዩ። በታ ሜላት ገዘእትሉ ሞባይል ኣብ መዓልቲ 1000 ግዜ ክዳዋወሉ ደኺሞም ኣይፈልጡን። ዮናስ ካብ ሽረ እንተረሓቐ እኳ ሜላት ግን ኩሉ ግዜ ናብ ገዛ ኣዲኡ ከይበጽሐት ኣይትውዕልን። ምሸት ነቲ ዝለመደቶ ሰሓቕን ዕላልን ብትክዕጣን ተሓቢኦም ካብቲ ፍንጃል ቡና ምጭላጥ ኣይተረፋን። ዮናስን ሜላትን ክላለዩ ከለዉ ግና ተምሃሮ ተሻዓይ ክፍሊ እዮም ነይሮም። ዮናስ ኣብ ትምህርቱ ጎበዝ እዩ። ሜላት ግን ካብ ደረጃ ምቁፃር ዝሓለፈ ፍልጠት ኣይነበራን። ኣረድአኒ ብዝብል ምኽንያት
ናብ ክፍሉ ምምጻእ ጀመረት። ካብኡ ናብ ልቡ ካብኡ ድማ ናብ ገዙ። ወይዘሮ ኣልማዝ ደቃ ዘዕብየቶም ኣብቲ ምውዳቕን ምትሳእን ዝበዝሖ መሃሙቕ ድኽነት ውሽጢ እዩ። ዮናስ ኣብ ትርፉ ግዚኡ እናሰርሐ ንኣዲኡ ንንእሽተይ ሓውን ይሕግዝ ነበረ። እንተኾነ ግን ንሜላት ካብ ዝላለያ ንድሓር ናይ ገንዘብ ሽግሩ ብመጠን ተፈቲሑሉ። ካብቲ ስድራኣ ዝሃብዋ ገንዘብ እቲ ፍርቂ ናይ ዮናስ እዩ። ክተርፍ ከሎ ድማ ንኣዲኡ ንሓውን መሸፈኒ ቀዳዳ እቲ ጎጆ ንዮናስ ትህቦ። ዩኒቨርሲቲ ምስ ኣተወ እውን በብወርሑ ገንዘብ እናላኸት ተምህሮ ሜላት እያ። ኣዲኡ ካብ ፅሬት ሆቴል እትረኽቦ ገንዘብ ካብቲ ንምግቢ ዝኸውን ንላዕሊ ኣይኸውንን። ሜላት ንኽፍሊት እቲ እትመሃረሉ ናይ ውልቀ ኮሌጅ እትቕበሎ ገንዘብ ዕፅፊ እዩ። ፍርቂ ንዮናስ ዝለኣኽ እዩ። ዮናስ ናብ መቐለ ዩኒቨርሲቲ ኣትዩ ሓድሽ ህይወት ሓደሽቲ ዕረኽቲ ተላለየ። ዊላን ጭፈራን ዝበዝሖ መንእሰይነት ስሱሓብ መንነት ዝተሃነጸሉ ንእሽተይ ዓለም ከበብዎ። ዮናስ በቲ ሓድሽ ዝተቐበሎ ንእሽተይ ዓለም እንተተፈተነኳ ነቲ ዝመጸሉ ዕላማ ክረስዕ ኣይደለየን። ነታ ብሓዊ እናተጋላበጠት ዘዕብየቶ ኣዲኡ ልባ ክሰብር ኣይደለየን። ንሓደ ወርሒ ከይሕለፈት ገንዘብ እናለኣኸ ኣይትሰከፍ ንትብሎ ሜላት ምኽዳዕ ኣይፈቐደ። ስጉምቲ እግሩ እናተኸታተለ ነቲ ዝስዕብ ፈተና ክሓልፎ ነይርዎ። ናፍቖትን ፍቕርን ለይትን መዓልትን እንተ ኣባረሮ እኳ ቀዳማይ ዓመት ትምህርቲ ዩኒቨርሲቲ ክዛዝም ቅሩብ ክተርፎ ከሎ ነገራት ካብቲ ናይ ቀደም ክቀያየር ጀመረ። እታ ምሸትን ንግሆን እናደወለት ንናፍቆታ እትመዝግብ ዝነበረት ሜላት ድሕሪኡ ግን ኣካያይዳ ክቀያየር ጀመረ። ብንእሽተይን ዓብይን ትሓርቕ ቀልጢፋ ትኹሪ ንብዓት ይሓንቃ። ኣብ ዝደልየቶ ሰዓት እንተዘይደው ኢላ ንሱ ክድውለላ ከሎ ቴሌፎና ኣይተልዕልን። እዚ ነገራት እዚ ክዳጋገም ምስ ጀመረ ዮናስ ንኣዲኡ ምንጋር ግድን ኮኖ። ሜላት ቴሌፎን ኣይተልዕልን ኣብ ዘለትሉ ምሸት ናብ ኣዲኡ ደው ኢሉ እማዬ ሜላት እንታይ እያ ኮይና ኣብዚ ሰሙን ኩነታት ኩሉ እኮ ዘይተለመደ ይኾነና ኣሎ በላ። እቲ ካብቲ ቴሌፎን ዝመጽእ መልሲ ንምስማዕ እናተሃንቀወ እንተኾነ ግን እቲ ዝተሃንቀወሉ መልሲ ከምቲ ዝተጸበየ ፍታሕ ዘምጸሉ ኣይኮነን። ዝገደደ ናብ ጭንቀት ኣእተወ እምበር እታ በብመዓልቱ ናብ ገዛ ኣዲኡ እትበጽሕ ዝነበረት ሜላት ግን ኣሰር እግራ ካብ ዝጠፍእ ጸኒሑ ነበረ። ዮናስ ናይ ቀዳማይ ዓመት ዩኒቨርሲቲ ጻኒሒቱ ምስ ዛዘመ ናብ ሽረ ተመልሰ። ውፅኢት ፈተኑ ንምርኣይ እኳ ግዜ ኣይነበሮ። ድንገት ናይ ሜላት ምጥፋእ ኣጨኒቕዎ። ሽረ ምስ በጽሐ ሳንቱ ኣቕሚጡ ናብ ገዛ ሜላት ገጹ ኸደ። እቲ ዓብዪ ማዕጾ ገዛ ሜላት ዝነበረ ደወል ደጋጊሙ ደወሎ። ነቲ ማዕጾ ዝኸፍተሉ ሰብ ግን ሰኣነ። እቲ ደወል ሰብ ክጽውዐሉ ስለ ዘይከኣለ ነቲ ማዕጾ ብኢዱ ምውቃዕ ጀመረ። ድሕሪ ነዊሕ ምንኩሕኳሕ እቲ ማዕጾ ተኸፍተ። እንተኾነ ግን ሜላት ዘይኮነት ሰራሕተኛኦም እያ ነይራ። ሜላት ኣብ ገዛ ከምዘየላ ነጊራ መልሲ ከይተጸበየት ነቲ ማዕጾ ዓጸወቶ። ዮናስ ግን ኣብ ውሽጢ ገዛ ክትህሉ ከም እትኽእል ውሽጡ ነገሮ። የላን ስለ ዝተባሃለ ጥራይ ምኻድ ኣይደለየን። ኣብ ጥቓ እቲ ማዕጾ ኣብ ዘሎ ዓብዪ እምኒ ኮፍ ኢሉ ክድውለላ ውዒሉ። ፍታሕ ግን የለን። ሰማይ ብጸሊም ደበና ክሽፈን ምስ ጀመረ ኣዳው ኣብ ጅቡ ኣእትዩ። ጭንቀት ሜላት ኣብ መንከቡ ተጻዒንዎ። ርእሱ ኣኒኑ መንገዱ ቀጸለ። እቲ ንብዓት ቋጺሩ ዝመጸ ደበና ኣብ ልዕሊ ዮናስ ዘነበ። ዮናስ ካብቲ ዝናብ ንምህዳም ክጎይ ኣይደለየን። ካብ ዒንቱ ዝውሑ ዝነበረ ንብዓት እቲ ዝናብ እናተሓዋወሰ ናብ ኣካላቱ ወረደ። እቲ ሰፈሩ ምስ በጽሐ ኣዲን ሓውን ኣብቲ ትሕቲ ዝተዘርግሐ ሻራ ደው ኢሎም ክጽበይዎ ረኣዮም። ቅልጥፍ ቅልጥፍ እናበለ ምኻድ ጀመረ። ክረምቲ ከቢድዎ። እታ ብምሸት እትደምቕ ዝነበረት ገዛ ዮናስ ካብቲ ድምቀታ ማእኸል ሓንቲ ሽምዓ በለጸት። ገዝኦም ደብዘዘት። ብዮናስ ኣብ ሓደ ቦታ ደው ኢላ ተረፈት። ትናይ ክልተ ወርሒ ክረምቲ ዓበል ዘናውፀ ነዊሕ ጉዕዞ ቅያነስ ኮኖ። ኣዲኡ ጽባሕ ተማሂሩ ካብዚ ህይወት እዚ ከውፀኒ እዩ ኢላ ክትሓስብ እንከላ ሳዕብየን ፍቕሪ ብሓፂሩ ከየቋርጾ ሰገአት። ካብቲ እትሰርሐሉ ስራሕ ጽሬት ሆቴል ክትምለስ እንከላ ሜላት ኣብ ገዛ ኮፍ ኢላ ክትጸንሓ ትምኒታ እዩ። ግን ኣይኮነን። ዮናስ መንገዱ በይኑ እናኸደ ሜላት እንተረኸብክዋ ብዝብል ፋ በብመዓልቱን ክሳብ ከባቢኣ ይኸይድ። እንተኾነ ግን ሜላት ሓደ ምሸት ኣብታ ጸጥ ዝበለት ድኻ ጎጆኦም ደቂሱ እንከሎ ዘይፍለጥ ቁጽሪ ተደወለሉ። ምልዓል ግን ኣይደለየን። ስለምንታይ ምዃኑ እንተዘይፈለጠ እውን ልቡ ብፍርሒ ክወቅዕ ጀመረ። እዛ ቴሌፎን እዚኣ ዝገዘአትሉ ሜላት እያ። ብዘይከኣን ስድርኡን ነቲ ቁጽሪ ዝፈልጦ ሰብ የለን። እቲ ጻውዒት ምስ ተዛዘመ እንደገና ተደወለ። ዮናስ ክዳጋገም እንከሎ ነታ ቴሌፎን
ቴሌፎን አልዓላ እቲ ካብ ቴሌፎን ዝሰምዖ ድምፂ ግን ካብቲ ደቂሱሉ ዝነበረ ኣሰንበዶ ሜላት ብሓቂ ንስኺ ዲኺ እንታይ ገይረክ እየ ግን ኣብ ልዕለይ ከምዚ ዝጨከንኪ በላ ስሜላት ክጽዋዕ እንከሎ ኣዲኡን እስሓውን ሙሉእ ኣካላቶም እዝኒ ገይሮም ናብ ዮናስ ኣንጸላለዉ ሜላት ቁሩፀት ምስ በለት የንየ ኣማራጺ ሲኢነ እየ ኣቦይ ቴሌፎነይ ኣሕዲጉኒ ካብ ገዛ ከይወፅእ ተኣጊደ ነበርኩ ሕጂ እውን ተሓዊየ እየ ብቴሌፎን ኣደይ ዝድውለልካ ዘለኹ በለቶ የንየ ዓብዪ ሽግር ተፈጢሩ ኣሎ በለቶ ዮናስ ነቲ ዝተፈጠረ ሽግር ንምስማዕ ሃንቀወ ሜላት ድማ ካብ ኣሜሪካ ዝመጸ ሰብ ብግዲ ኸምርዑን እዮም በለቶ ዮናስ ደንዚዙ ተረፈ መልሲ ሰኣነ በቲ ንብዓት ዝተቋጸረ ኣዒንቱ ዘይሩ ንኣዲኡ ጠመተ ኣቦ ሜላት ወድኻን ጓለ ኢሉ ኣብ ህይወት ሜላት ቃሉ ዝሃበሉ ወዲ ዓርኩ ኣሜሪካ ኣብ ዝኣተወሉ መዓልቲ እዩ ነይሩ ሜላትን ዮናስን ካብ ወዲያ ወዲህ ናይቲ ቀጢን ሽቦ ኮይኖም ካብ ምንባዕ ሓሊፎም ናይቲ ፍታሕ ሓሳብ ከፍልፍሉ ኣይከኣሉን ጉዳይ ሜላት ፍታሕ ኣይገበረሉ ናብ ዩኒቨርስቲ ክምለስ ኣይደለየን ነይሩ እንተኾነ ግን ምእንቲ እታ ትሑት ህይወትን ድኽነትን ኣሕሊፍኻ ዘዕብየቶ ኣዲኡ ግድን ክኸይድ ነበሮ እሞ ብኡ እናደመየ እኳ እንተነበረ ንሜላት ድሕሪኡ ገዲፉ ናብ ትምህርቱ ተመልሰ እንተኾነ ግን ሜላት ዓብዪ ማዕጾኦም ተዓጽዩ ለይትን መዓልትን እንተነበዐት እኳ እቲ ኣቦኣ ዘጸሓፈላ ዓዱል ከተምልጦ ኣይከኣለትን እቲ ካብ ዝረኣያ መዓልቲ ብውቃውኣ ዝተማረኸ ሰብኣይ ክምርዐዋ ተሃዊኹ በብመዓልቱ ክቡር ህያባት አንጠልጢሉ ናብ ገዝኦም ምምልላስ ኣብዝሐ ሜላት ግን እቲ ዝተሓረየላ ሰብኣይ ምርኣይ እኳ ጸልአቶ ሃብቲ እንተተደረበ እውን እቲ ዝለመደቶ ብዕጣን ዝተሸፈነ ዕላል ኣብ ገዝኦም የለን ብመኪንኡ ሒዙ ኣብ ክቡራት ኣባይቲ ክጋብዛ ይውዕል ናይ ሜላት ጥዑም ተዘክሮ ግን ብበርበረን ዘይትን ዝተለወሰ ናይ ኣደይ ኣልማዝ ቅጫ እዩ ኣቦኣ ዮናስ ናብ ዩኒቨርስቲ ምምላሱ ምስ ኣረጋገጸ እቲ ተዓጽዩ ዝነበረ መደቀሲኣ ተኸፊቱ እንተኾነ ግን ብዘይካ እቲ ሕጽያ ሰብኣይ ናብ ከተማ ሒዝዋ ዝወፅእ የለን በይና ምውፃእ እውን ኣይትኽእልን እያ ከምቲ ቆፀርኦ መሰረት ለምውን ከተማ ሒዝዋ ንኽወፅእ ክቡር ህያብ ሸፊኑ ኣቕረበላ ነቲ ህያብ ምስ ረአየቶ ንሜላት ሓደ ሓሳብ መጸላ እሞ ቀልጢፋ ናብ መደቀሲ ክፍላ ኸደት ብቕልጡፍ ነቲ ክቡር ህያባታ ኣብ ቦርሳ ኣእትያ ኣብ ውሽጢ ቀሚሻ ክዳን ደራሪባ ንምውፃእ ተዳለወት ነቲ ሕፅያ ድማ እቲ ካብ ልሙ ንላዕሊ ዝበርህ ገጽ ሜላት ምስ ረአየ ሕጉስቲ ዝኾነት መሰሎ ኣብ ልባ ቦታ ረኺበ ኢሉ እናሓሰበ ናብ መኪንኡ ኸደ በይኖም ኮይኖም ናይ ፍቕሪ ግዜ ክሕልፍሉ ናብ ዝኽእሉ ሆቴል ሒዝዋ ኣተወ ሓንቲ ጽብቕቲ ክፍሊ ተዋሃቦም ክቡር ምግቢ ክቡር መስተ ክቡር ህያብ ንልቢ ሜላት ዝገዝእ ምስ መሰሎ ብኽቡር ኣቕሓ ከቢብዋ ዓይኒ ዓይና እናጠመተ ፍቕሩ ክገልጽ ጀመረ ሜላት ድማ ሓደ ግዜ ክዳነይ ቀይረ ክመጽእ ዶ ንስኻ እውን ነታ ሸሚዝ ኣውፂኻያ ጥራይ ኣካላትካ እንተተጽበየኒ ደስ መበለኒ በለቶ እቲ ሕፅያ ዝበለቶ ከኣምን ኣይከኣለን ነቲ ዝተመነዮ ኣካላት ሜላት ክድህስስ እናተሃንቀወ ነቲ ጥሉል ኣፍ ልቡ ኣውፅኡ ጥራይ ኣካላቱ ኣብ ዓራት ደቂሱ ክጽበ ጀመረ ሜላት ግን ሽቓቓትያ ቀልጢፋ ክትወፅእ ኣይከኣለትን እቲ ሕፅያ ነቲ ወይኒ ብሓደ ትንፋስ እናሰተ ካሊእ ቢከሪ ወይኒ እናመልአ እንተተጸበየ እውን ሜላት ኣይመጸትን ኣብ ማዕጾ እቲ ሻቕ ደው ኢሉ ጸውዐ ድምፂ ሜላት የለን ነቲ ማዕጾ ከፊቱ ኣትዩ ዝረኣየ ነገር ግን ከኣምን ኣይከኣለን ሜላት ኣብ ውሽጢ ሽቓቕ የላን ቦርሳ እውን የለን ጫማ እውን የለን ካብቲ ፍቕሪ ዘምህራ ብሓቂ ህያብ ዝገበረላ ኣብ ውሽጢ ድኽነት ህይወት ምንባር ዘምህራ ሰማይ ጸሊም ሸራ ክለብስ ከሎ ትኪ ዕጣን ተሓቢኦም ካብቲ ዝቕዳሕ ቡን ዕላል ካብ ዘስሕቓ ፍቕሪ ሃደመት ዮናስ ካብቲ ዝመሃረሉ ዝነበረ ዩኒቨርስቲ መቐለ ክሳብ ዝበጽሐት ሜላት መንፈሱ ብሓጎስ መሊኡ ተቐበላ ዮናስ ክሳብ ዝምረቕ ኣብ መቐለ ተሓቢኣ ጸንሐት ፍቕሮም ብድኽነት ተፈቲኑ መንገዲ ህይወት ንላዕሊ ክድይብ ከሎ ዓቐበቱ እናደየቡ ቁልቁል ክወርድ ከሎ እናንሸራተቱ ኣብቲ ዝለዓለ ደረጃ በፂሖም ክልተ ቆልዑ ወለዱ